ሰላም ጣና ብለይ ዝኸበርኩም ተመልከትና ዜናታ ስፖርት ሰዓት ሒዝና ቀሪብና ኣለና። ዜናታ ስፖርት ሰዓት ወልዳይ ገብረ። ፌዴሬሽን ኩዕሶ እግሪ ኢትዮጵያ ውድድር ዘመን 2013 ዓ ም ንምጅማር ን17 ሚድያታት ንኮሮና ቫይረስ ንዝህልዎም ተቃላዕነት መሰረት ብምግባር መጻኢ ረቡዕ ብ3 ኮሚቴ ብምግምጋም ከመ ዝግምግም እዩ ተገሊጹ ዘሎ። ኣብ ዝሓለፈ ዓመት ብሰንኪ ቫይረስ ኮሮና ዝተፈላለዩ ውድድራትን ሊጋትን ምስራዞም ዝዝከር ኮይኑ ውድድር ዘመን 2013 ዓ ም ንምጅማር ፌዴሬሽን ኩዕሶ እግሪ ኢትዮጵያ ስፍሕ ዝበለ ዘተ ብምስላጥ ንዝምልከቶም ናይ መንግስቲ ኣካላት ድማ ዘድሊ ፕሮቶኮል የኮ እዩ። እቲ ዘተ ዝተፈላለዩ ሊጋት ውድድረን ንምጅማር ቫይረስ ኮሮና ንምክልኻል ዝኽእሉ ሜላታትን ንቫይረስ ኮሮና ከቃልዑ ዝኽእሉ ፀገማትን ንምቕራፍ ከም ዝሕግዝ እውን እዩ ተገሊጹ ዘሎ። ስለዝኾነ ድማ መጻኢ ረቡዕ ንፕሪምየር ሊግ፣ ላዕለዋይ ሊግ፣ ቀዳማይ ሊግ፣ ሊጋት ደቂ ኣንስትዮን ዝፃወታሉ 17 ሜዳታት ግምጋም ብምግባር ንፆታ ብቑዕ ዝኾነ ሜዳታት ብዝተፈላለዩ ርቑሕታት ብምዕቃን ዕላው ክገብር እዩ ተባሂሉሎ። እምባርከ ዝኽብርኩም ተመልከትና ነሳ ዘለና ዜናታት ስፖርት እዚኦም ነይሮም ዋ